ካብ ማሕበራዊ ኣገልግሎት ተነጺሉ ዝጸንሐ ህዝቢ ምምሕዳር ከባቢ ኣግማይት፣ ዓይነት ህይወቱ ንምቕያርን መነባብርኡ ንምምሕያሽን ሓያል ጻዕሪ የካይድ ኣሎ። መረዳእታን ግንዛበን ድሌትን ባህግን ናይቲ ህዝቢ ዘዕቢ ተርእዮታት እውን ሓደ ድሕሪ እቲ ካልእ ይኽሰት ኣሎ። ካብ ዓመት ናብ ዓመት ኣብ ዝተፈላለየ ጽላት ብሓፈሻ፣ ኣብ መኣዲ ትምህርቲ ዝጸንሐ ጩራ ድማ ብፍላይ ዓቢ ለውጢ ኣርእዩ። ብደቂ ተባዕትዮ ዝተበገሰን ናብ ደቂ ኣንስትዮ ዝሰገረን ድሌትን ተበግሶን ሓያል ጻዕርን ብኣብነት ዝጥቀስ እዩ። ከም ውጽኢቱ ንኻልኦት እወታዊ ድርኺት ኣብ ምፍጣር ይርከብ። እዚ ዘተስፉ ግን ከኣ ሓያል ስራሕ ዝጽበዮ መኣዲ ትምህርቲ ንውሑስ ቀጻልነቱን ዘላቒ ምዕባሊኡን ብዙሕ ስራሕ ከም ዝተርፍ ይእመን። ኣብ ኣግማይትን ኣካይዳን ናብ መኣዲ ትምህርቲ ክጽንበራ ሓያል ጻዕርን ብልሓትን ተኻይዱ። ኣዴታት ኣገዳስነትን ጠቕሚ ዝተማህረትን ጓል ኣንስተይቲ ብሰፊሕ ጎስጓስን ኣኼባን ምስ ተገልጸለንን ድሕሪ ነዊሕ ምስ ኣመናን እውን ቀልጢፈን ናብ መኣዲ ትምህርቲ ኣይለኣኸአንን። ንደቀን ንበይነን ናብ ክፍሊ ክሰዳ ፍቓደኛታት ኣይነበራን። ካብ ጎነን ከም ዘይርሕቃ ኣረጋገጻ። ኣብ ጎኒ ክፍሊ ዘምሃሩ ደቂ ኣንስትዮ ክህልዋ ተሰማምዓ። እቲ ተግባር ድርብ ረብሓ ዝህብ ብምንባሩ፣ ደቀን እናተምሃራ ብምስማዕ ክመሃራ ከኣላ። እተን ኣዴታት እውን ቀጺለን ናይ ምሸት። ኣብቲ ናይ ምሸት ሕጂ ምስቲ ኩነታትና ስለ ዘይጠዓመና፣ ዋሕዲ መምሃራን ነይርና፣ ናይ ምሸት ክልተ ሳብጀክት ኢና ንህበን። ሓደ ስመን ክጽሕፋሉ ዝኽእላ ዓረብ ቋንቋ ማለት እዩ። ካልኣይ ከኣ ቁጽሪ። ነዚኤን ሳብጀክት እዚኤን ንሓዘለን እሞ ብኡ ኸኣ ካብተን ደቀን ንፍለየን ኢልና ብኸምኣ ክንፈልየን ክኢልና ማለት እዩ። እዚኣ እያ እታ ናተን ዝያዳ ክንዕወተላ ዝኸኣልና እየ ትብል ኣነ። ارفع يدك، قول لي. ናብ ደቂ ኣንስትዮ ዝቐንዐ መደብ ናብ ካልእ ብልሓት ኣምርሐ። ናብ ኣዴታት ዝቐንዐ መደባት ክወጽእ ተኣመመ። ናብራ ዕቤተን ዘመሓይሽ ትምህርቲ ክህሉ ተመደበ። መሃይምነት ናይ ምጥፋእ መደብ ሓደ ገጽ ተሰርዐ። ንሱ ብዝፈጠሮ ሰፊሕ ዕድል ከኣ ስልጠና ኢደ ጥበባት ኣብ ኣግማይትን ኣካይዳን ተመደበ። Ngam ko, ko da nga bar muna ke, ono ki dia Hanan Ibrahim mona. Da me ma mo ma kona kushor kuma mo ke. Kona kushor ka ngo ka shin dimalek sha, masharfa tawana, da dlolana de ma mo ma. Id wena inki kha, a ma mo ma, da dete lakete. ከባቢ ኣግማይት ዝተፈላለየ ውጽኢት ኣግራብ ዝርከቦ ከባቢ እዩ። በቲ ኣብቲ ከባቢ ዝርከብ ጸጋታት ኣብ ለኻን ውጽኢት ለኻን ዘተኮረ ክስርሓሉ ይኽእል። ኣዴታት ክረኽብኦ ዝኽእላ ጥረ ነገር ምእንቲ ክሰርሓ ናይ ኢደ ጥበብ ትምህርቲ ተወጠነ። ስልጠና ህይወት ኣብ ምምሕያሽ ዝህልዎ ዕድል ኣዝዩ ሰፊሕ ምዃኑ ብግብሪ ተገንዘባ። ሚኒስትሪ ዕዮን ማሕበራዊ ድሕነትን ሃገራዊ ማሕበር ደቂ ኣንስትዮ ኤርትራን ንትምህርቲ ዘተባብዕ ደገፍ ተረኽበ። ምቕራብ ኣልባሳት ተምሃሮ ቀሊል ጽልዋ ኣይኮነን። ኣከዳድና፣ ኣመጋግባ፣ ብዓቢኡ ጥበብ ናብራ ንዓይነት ህይወት ይቕይር። ሚኒስትሪ ዕዮን ማሕበራዊ ድሕነትን ዝተመወለ ኣገደስትን መሰረታውን ቀረባት ኣብ ምምዕባል ቀሊል ግደ ዘይምዃኑ ይሕብር ኣመሓዳሪ ምምሕዳር ከባቢ ሸኽ ዑመር መሓመድ። راضين ناس المكة الدوبات عشان الغرض هو خدمة الوطن وخدمة المواطن صامين. لكن متين أنا يودوني السجن ما أعرفه، لكن جاي يوم يودوني. بعدين هسه خاصة هريريب الشعب مشتت، موية ما في. في أغمايت الموية بسيطة. في أكايدة موية قليل، في هوان موية قليل. الحاجة الصعبة عشان نحن لو يتوفر الموية ده يكون شوية نقدر نجمع الناس، لكن الطلبة لابد يعملوا لهم أقل حاجة يعملوا وجبة، يعملوا فيه وجبة، وجبة صباحية لو عملوا ديل يبقوا معاهم كويس. الناس اللي ما مجمعين تاني ممكن نعمل له داخليات، ده لابد يخطوا زي أننا سرقنا، ناس التعليم يسرقوا يجيبوا لنا حاجة، لأنه ده بتاع جيش حاجة مستمرة. فلا بد، لا بد، لا بد عشان نتجاوز الصعاب، وخاصة عشان لضمان الاستمرارية نعمل كده. لأنه الطالب ده أبوه رغبة للتعليم ما عنده، لكن الطالب ده نكسبه كيف؟ كيف الأم حقه المدرسة؟ كيف المعلم الموجود هو أبوه؟ المرحلة دي لو مشينا، المعلم ده المساعدة. لا بد، لا بد أن هنا وجبات نعمل للطلبة عشان نضمن الاستمرارية. البعيد نجي عشان نقول له اقعد هنا وكل. ኣዴታት ዓድታት ኣግማይትን ኣካይዳን ናብራ ዕቤት ዘመሓይሽ ትምህርቲ ክቐስማ ክኢለን። ብኢደ ጥበባት ሰልጢነን ንምረቓ በቒዐን። መንግስቲ ነቲ ስልጠና ክህብ እንከሎ ንኣዴታት ዝስሕብን ዝትርኽን ዝተፈላለየ መተባብዒታት ቀሪቡ። ብዝተኻየደ ስልጠና ኢደ ጥበባት ንዕለታዊ ህይወተን ዘገልግለን ናውቲ ክሰርሓ ክኢለን። ካብ ዞባ ጋሽ ባርካ ዝመጻ መምሃራን ነቲ ስልጠና ብምሃብ ኣብ ዓይነት ህይወተን ዓቢ ለውጢ ከም ዝተዓዘባ ይምስክራ። Amaana abbona nabbuunne ngabbuliin yaasi amaana, amaana shomkal gonkenuna. Aisi itingala gingala kanti kalomite alle ma mamanti mete andangada. Ide tablandaka barantunka shik femke atuma mono kan kalin fagono malomwa muje satte shep kontal le metra geris koite ma laga. Ida ma nabbuuna lagena le sukena le abriya ke budabete koshera koske da amaana ka manti mainame. Aisi iske kin kawal besare ka mikantika in kaina ma taking shena ka ka ki coding ere wen shomkal gumesi ka sobonti ki inye ki inna da bobin and kakkalokin ka sasa mena ka obin koksela si ikke sina uli asina wino osan koite ma ojua ka wino di kusuna sina ma moke ma na itiyo elinke itiyo wino de shakafa ide ella bobiya tagam koinike kaya ta sese kotirko kana sina sese ngalana tagam koinike ide kodoka kandana no makinta makinta gum koske ide ella beteta bu laina kosibu laina bu tagmon muallebe dad he muallebe eteta bu niyaki akada daumke akada nuna ino kosan ko itenga ma ginsi ino alle kosso tangambe. ነቁጣ ናይ ናብራ ዕቤት ናይ ኣዴታት ኣላትና። እዛ እውን ኣብ ክልተ ነቁጣ እያ። ኣብ ኣግማይት ን60 ተምሃርቲ፣ ኣብ ኣካይዳ ከዓ ን50 ተምሃርቲ። ብሓፈሹ እተን ናይ ናብራ ዕቤት ኣዴታት 110 እየን። እዚአን ሕጂ እቲ ናይ ባህላዊ ኣሰራርሓ ናይ ላኻ፣ ናይ ዑንቂ ኣብ ኩሉ እየን ዝነጥፋ ማለት እዩ። እዚ ከባቢና እንተሪእናዮ ብዓርኮካባይ ሃብታም እዩ። ዝበዝሕ ህዝብና ናይዚ ቆላ እንተሪእናዮ ከዓ ብዓርኮካባይ እዩ ዝናበር። ዓርኮካባይ ብዙሕ ግዜ ንብዙሕ ጥቕምታት ኢና ንጥቀመሉ ማለት እዩ። ኣብዚ ከባቢ ግን ክጥቀሙሉ ኣይጸንሑን። እታ ሓንቲ ዝጥቀሙላ ዝነበሩ ዓባይ ተንኮባ መስርሓ ጥራይ እዩ። ዋላ እተ ንእሽተይ ነገር፣ እተ ንእሽተይ መሽረፈት ኩሉ ዝኾነ ሰብ ዝጥቀመላ ኣብዚ ከባቢ ኣይጥቀሙላን እዮም ነይሮም። ስለዚ እዚ ዕድል ክጥቀመሉ ተባሂሉ፣ እዚ ኣብ ከባቢኦም ዘሎ ዕድል ክጥቀመሉ ምእንቲ ኢልና፣ እቲ ኣሰራርሓ ናይ ላኻ ካብ ዝነኣሰ ክሳብ ዝዓበየ፣ እቲ ባህላውን ዘመናውን ዝበልናዮ ኩሉ ክቀርበለን ኢልና መምሃራን ኣቕሪብናለን። ኩሉ ከዓ ተማሂረን እየን። ናይ ብሓቂ ፍርያተን ከዓ ክንሪኦ ኢና። ትርእዎ ኢኹም ከዓ ማለት እዩ፣ ተፍርዮን ዘለዋ። እዚ ሕጂ እንታይ እዩ? እቲ ናይ ብሓቂ ንዓን ሓጋዚ እዩ። እተን 110 ንብለን ዘለና ትምህርተን ዓበይቲ እየን። በዚ ትምህርተን ዓበይቲ ይምሃራ፣ በዚ ከዓ ናብራ ዕቤት ይምሃራ። ስለዚ እንታይ ይኾነሎም? መተባባዕ ይኸውን ማለት እዩ። ኣዴታት ተምሃሮ ኢደ ጥበባት ንምምራቕ በቒዐን። ኣብ ዕለተ ምረቓ እውን ዓውደ ርእይ ኣዳልየን። ኣብቲ ከባቢ ብርቂ ዝኾነ ፍጻሜ ባዕለን ዝሰርሕኦ ዝተፈላለየ ኢደ ስርሓት ንምርኢት ቀሪቡ። ፋልማይ ትሕዝቶ ናይቲ ምርኢት ንመጻኢ ክፈጥሮ ዝኽእል ዝተፈላለየ ዕድላት ይእምት። እተን ኣብ ትምህርተን ጸብለልታ ዘርኣያ እውን ናይ ገንዘብ ሽልማት ተዓዲለን። መምህር ሰናይት ካብ ባረንቱ ዝመጸት መምህር ኢደ ጥበባት እያ። እቲ ስራሕን ውጽኢቱን ኣመልኪታ ከምዚ ትብል። Ayda innan ki qotafki. Inna oskolla, inna kuna ime suka, inna kuna le kusime suka, at elle no koske, kodi elle no koske, kusasa me itke. Wena bab shanna la na sono, osamang ede, inna koshering ende, kosher el daude nenki, shomka algonki, asi. Kokoso, anna mishona, heski temkwa anna misho, wena bu, inna ehe, ella alka kumata katuki, inno saming ed shomka alko kusimena si, ella bu. Ka kubuchki, tagmiya shat ka olka sopi imeki, inna ki otaki, otafki, wayno diwa ustuna si amni danga tula diname. ሳልሰይቲ ዝወፀት ቴላ ኑር ማሕሙድ። ቴላ ኑር ማሕሙድ። ካብ ኣገዳስን መሰረታውን ማሕበራዊ ኣገልግሎት ዝኾነ ቀረብ ማይ ሓደ ካብ ዓበይቲ ጸገማት ናይቲ ከባቢ ኮይኑን ጸኒሑን ኣሎ። ህዝቢ እቲ ከባቢ ፋሕ ኢሉ ስለ ዝርከብን ስለ ዘይተጠርነፈን ካብ ቀንዲ ምኽንያት ምዃኑ ዓበይቲ ዓዲ ይምስክሩ። ዛጊት ኣብ ዝተፈላለየ ቦታታት ዳህሳስ ኣብ ርእሲ ምክያዱ ኣብ ኣግማይት ሓንቲ ዒላ ተፋሒራ ኣላ። 80 ሚእታዊት እውን ስርሓ ተፈጺሙ ኣሎ። ኣብ ዝቐረባ መጻኢ ናብ ኣገልግሎት ክትውዕል እያ። المناطق دي سكانها مشتتين، في كل ربع في زول، في ناس. ديل لو الموية اتوفرت لهم، أن نعمل جهودنا على أساس أنه نجمعهم. الموية ضروري من كل حاجة. الثاني، الزول التجمع ده صحة ما عنده، عافية ما عنده، يعني مستشفى كبير فيه فحوصات موجود في المنطقة ما موجود، أو في كل الضواحي ممكن يعملوا فيه نقطة غيار، لكن هنا في سنتر ده يعملوا مستشفى كبير على أساس أنه المريض كله يجي. كم من النساوين بالرضاعة، أقصد بالمولد يموتوا، بالولادة يموتوا، لا يحصى. أن نعرفه والما نعرفه. في الطريق يموتوا وفي منطقتهم يموتوا. وهسه الشريط ده الحدودي ده مؤمنين هذا الشعب. ديل لابد أن إحنا، ومنطقة بتاعت حدود، منطقة بتاعت حدود ما فيه مستشفى، أي مرض يجيه لابد أن إحنا نعمل فيه مستشفى كبير ونوصل فيه المواصلات عشان ناس، دكاترة من كله، يعني في هرريب يعملوا نقطة غيار، شفخانة يعملوا، في أكايدي يعملوا شفخانة، في هوان يعملوا شفخانة، في السنتر ده يعملوا مستشفى. ده هسه نكون حافظنا على الصحة. تاني، المواطن الموجود، سبل المعيشة، حرفة على أساس أنه هو يشتغل ويدي أولاده، ما يلقى الوطن ما يخدم، نفسه ما يخدم. فديل كيف نعلمهم الخدمة؟ ده هسه موجود مننا. لابد كمان الموية ده طوال الخيران دي كلها تمشي بركة. ኣገልግሎት ጥዕና ነዚ ገና ዘይተጠርነፈ ህዝቢ ንምብጻሕ ሓያል ስራሕ የድሊ። ዛጊት ኣብቲ ምምሕዳር ከባቢ እኹል ቀረብ ኣይተዳለወን። ይኹን እምበር ሚኒስትሪ ጥዕና ክልተ ሓኻይምን ሓንቲ ኣምቡላንስን ናብቲ ቦታ ብምምዳብ ካብ ዘይነበረ ሓደ ስጉምቲ ንቕድሚት እግሩ ኣልዒሉ ኣሎ። እቲ ስራሕ ግን ብቕድሚት ይጽበ ኣሎ። ብመሰረት ሓበሬታ ሸኽ ዑመርን ኣነባበርቲ ዓድታት ከባቢ ኣግማይትን ኣብ ወሊድን ሕርስን ዘጋጥም ዝነበረ መጠነ ሞት ጎዲሉ ደኣ እምበር እቲ ሓደጋ ኣይተወገደን። لا ودي جت مشاكل تقبرينت قال لك هديدني هن بريت مشكلة قاعد ايه ما ويت مدرساتو ويت عري مستشفى ويسفو وتك عربيات ادهوها أسفيت بيتواياك ادهو وكنا كاس الله مميا ومين هاي كيكتا أري فدقنا وهاي نبري فدق ويا قالك استباليات ومستشفى أروى توي نبري كبير مستشفى يفوسو هنب نهاري فدقتي تمنتاقات بتروتي مستشفى استباليات طوالة وش أب أمو دكتات قال مين هاي بودور لازم ناد أنو شفكانا دانو أكنا كيشبو أم باتو تونيتون توناوا أري وإسافي تيتون أري ما أدم يوم ولهيني أري أمي وندين نادي ناد هاي تفنيت توناوا جاهز أري إساف دهوسون تكواسين توناوا تقراي أري توالي ودي بدوا با يام سبي قال مين أدم أما بكي كانت إيه دون لو سبتكاتين بإن دون شديتينات تأكي تونيتون توناوا هنن داي شدي مت تقراتون أقريناي توناوا إيش علىكن بدون تشوينة تونا. ህዝቢ ከባቢ ምምሕዳር ኣግማይት ብዘይካ ኣብ መጓሰ ሌላ ምስ ማሕረስን ካልእ ስራሕን ኣይጸንሖን። ብዝካየድ ዘሎ ጻዕሪ ናይ ምቕያርን ምስግጋርን ናብ ዝተፈላለየ ሞያ ዛጊት ክልተ ዓውድታት ተጀሚሮም ኣለዉ። ኣታይ ብማይ ሃብታም ከባቢ እዩ። እኹል ትሕተ ባይታ ማይ ይውንን። ኣብቲ ቦታ ናይ ሕርሻ ሰብ ሞያ ምስልጣን ከም መደብ ተታሒዙ ይስርሓሉ። ኣግማይት ብዘለዎ ሃብታም ሑጻን ንህንጻ ዝኸውን ካልእ ጥረ ነገራትን ናይ ህንጻ ስልጠና ይካየድ ኣሎ። ምምሕዳር ኣታይ ሩባ ባርካ ብኡ ስለ ዝሓልፍ ሃብታም መሬት ናይ ሕርሻ ኣሎ። ሃብታም ገማግም ሩባ ስለ ዘለዎም፣ ውሑስ ትሕቲ ባይታዊ ማይ ስለ ዘሎ፣ እቲ ቦታ ንሕርሻ ኣብኡ ክኸውን ብዝያዳ ውሕስነት ናይ ማይ ስለ ዘሎ ኢልና፣ እቲ ናይ ዕድል ናይ ማይ ስለ ዘለዎም ኣብ ኣታይ ናይ ሕርሻ መሰልጠኒ ማእከል ከፊትና ኣለና። ኣብኣ 50 ተምሃሮ ኣለዉና። ናይ ሕርሻ ዝምሃሩ ማለት እዩ። ኣብዚ ኣግማይት ከኣ ናይ ህንጻ ዝምሃሩ ኣለዉና። እዛ ንርእያ ዘለና ገዛ እቲኣ ዘላ እሶም እዮም ሰሪሖማ። ብቶም ተምሃሮ ናይ ኮንስትራክሽን ኢና ሰሪሕናያ። ብዝሖም 61 እዩ። ከምኡ እውን፣ ሕጂ እታ ናይ ኮንስትራክሽን ኣብዚኣ ምግባርና ምኽንያት ኣለዋ። ምኽንያቱ ኣብዚ ንሪኦ ዘለና ከባቢ ናይ ኣግማይት ሖጻን እማንን ብቐሊል ክርከብ ስለ ዝኽእል እቲ ዕድል ናይ ኮንስትራክሽን ኣብዚ ጌርናያ። እቶም ኣብዚ ዘለዉ ተሳተፍቲ ግን ናይ ኣግማይት ጥራይ ኣይኮኑን። ዋላ ካብተን ዕድል ትምህርቲ ዘይረከባ በዓል ሃዋን፣ ኣካይደ፣ ኣግማይት፣ ሃረሬብ፣ ካብ ኩለን እቶም ተሳተፍቲ ካብ ኩለን እተን ከባቢታት ኣለዋና ማለት እዩ። ንምንታይ እቶም ህዝብናስ ምዕሩይ ተሳታፍነት ክህልዎም፣ ምዕሩይ ዕድል ናይ ስራሕ ክህልዎም ኢልና ኢና። 5 ወርሒ ቢልና ኢና ሒዝና ዘለና። ሕጂ ኣጋጣሚ እቲ ግዜ ስራሕ ኣነ ምስኦም ኮይነ ካብዚኦም 45 ዝነድቁ ኣለዉ። ሓባርና ነዲቕና ማለት እዩ። ኩሉ ነገር። ካልእ እቲ ሽማግለታትን ኣመሓደርቲ ከባብን ምምሕዳር ከባቢ ኣጉማይት በጺሖሞ ዘለዉ ደረጃ ብመንጽር እቲ ዝሓለፍዎ ተመክሮ ዓቢ ለውጥን ገስጋስን ምዃኑ ይኣምኑ። ንቕሓት ናይቲ ሕብረተሰብ ካብ ባህላዊ ፍወሳ ናብ ሕክምና የምርሕ ኣሎ። ኣብቲ ከባቢ እትርከብ መደበር ጥዕና ክትሰፍሕን ክትዓብን፣ ካብኡ ሓሊፉ እውን ኣብቲ ከባቢ ሆስፒታል ክትህነጸሎም ይሓቱ። أول بداية إيتاني زيارات هن ظروف شبوب إيتاني تنات ونيت أفرهابا ده أشكرنا هو. وكذلك الضواحي الأربع محتاجين، أول مرة محتاجين للماء. Iyam hoy lagu sabtikatina wa ekatan batkayna wa kistan yamida muxtaja. وكذلك ورا التعليم. التعليم رجالا ونساء شاقامنا. وإكاتم بنكايب رجالا ونساء شاقامنا. أظروف يأيام هيدون غاسبة، إما هيدون قطيتين التونة نهاري. والثالث المستشفى، كبير مستشفى، كشف وفحوص وهو هنب، تيونيتون تونا نهاريو. هاش وين إذا با سافري وبا اتبامي تمنتقاتيون كلاوة فحوصاء مستشفى، أي مرض هو مهلم نهاريو. والرابع، وهاشو هوين هاي كارنة تيونيتون تونا و ساعتينيتون تونا و حفيرة هوي دعيت تيونيتون تونا و يسرا هوي جديت تيونيتون تونا و أرض الذراع المطرية ساعتينيتون تونا نهاريو. والخامس، حفيرة بيامي تسر والحيوان وأتي ديت تيونتون تونا نهاريو. والسادس، بين المديرية وبين الضواحي شاراب تيونتون تونا نهاريو. تمدرسة سيام كلاوة أجرين أي فصل بدون ابنيتين تونا نهاريو. وإجناين غذائية تيتي دون دورتين تونا نهاريو. وشابهن أري بري سكنة مين كنت منون أبيا قدرت مين هاي كنت متكيبرت وشابهن أري ظروفي شبيت بغذاء ساعتين تونا نهاريو. شكرا، بارك الله فيك. ቁጽሪ ተምሃሮ ካብ ግዜ ናብ ግዜ ምስ ምዕባዩ ዘተባብዕ ውጽኢት ናይቲ ጻዕሪ ምዃኑ ዝኣምኑ መማህራን እውን፣ ተምሃሮ ዝያዳ ኣድማዕትን ንግዜኦም ብዝግባእ ክጥቀምሉን ዘለዎም ትዕዝብትን ለበዋን የመሓላልፉ። قلنا كويس، المهم بدوا معانا، اشتغلوا، وبحمد الله وصلنا إلى ختام السنة. فنحن نتمنى، نحن دي البداية، نحن ما نقدر نقول خلاص كملنا الأقمايت، نحن بدينا، فتحنا الباب اللي كان مقفول، وأتمنى من أي واحد يسد محلنا دي، وأي واحد يقدر يساعد أقمايت، كل الاتحادات تساعد أقمايت، لأنه مستحيل يا ناس، نحن وين وهم وين؟ هم لسه ناس ما شافت الدراسة بعينها ولا سمعت بيها، والناس مشت وين؟ العالم وين؟ العالم يتطور وهم لسه. فعشان كده نحن ده الجزء مننا، نحن جزء من مجتمعنا الأريتري، لازم لازم نلحقهم ناس ما فاتوهم ديل بأسرع ممكن. فأتمنى من كل الناس يعني تزور أقمايت وتشوف أقمايت وتساعد ناس أقمايت. فأنا بصراحة أشكر كل الناس اللي ساعدونا في الحتة زي دي، سواء كانوا وزراء، مسؤولين. المهم، والشكر. ሓደ ዝዓበየ ጸገም ዘላትና ኣብዚኣ ዝምልከቶ ኣካል በቶም መሻርኽቲ ዝተሓባበሩና ኩሉ ማለት እዩ፣ ኩሉ ሕብረተሰብ ዝምልከቶ ኣካል፣ እዞም ቆልዑ እዚኦም ዓቢ ጸገም ኣለዎ። ምኽንያቱ ሓደ ቆልዓ ከይቆረሰ መጺእካ ንክሳዕ ፋዱስ ክትሕዞ ኣይትኽእልን ኢኻ። ክመጽእ ከሎ እቲ ቆልዓ ክልተ ተምሪ ጥራሕ ሒዙ ዝመጸካ። ክልተ ተምሪ በሊዑ ኸ 4 ሰዓት ክመሃር ይኽእል ዶ? ክመሃር ኣይክእልን እዩ። ኣብ መንጎ ትኽስ እዩ ዝብለካ። እንተኸይዱ ኸዓ ኣይምለሰካን እዩ። ምኽንያቱስ ሓደ ኣብቲ ከም ባህሪ ኣብዚ ቦታ ዘሎ ሰዓት 10 እዮም ዝቆርሱ። ሰዓት 10 ንቁርሲ ሰዲድካዮ ኸ ቆልዓ መጽእ ዶ? ኣይመጽእን እዩ። እቲ ስድራ ቤቱ እፈልጥ እንተዝኸውን ነይሩ ጥቕሚ ትምህርቲ፣ እቲ ከባቢ እቲ ባዕሉ ሕብረተሰብ ገለ ዝፈልጥ ነይሩ እንተዝኸውን፣ ምናልባት ባዕሎም ገዲዶም ዶ ከም ውላዶም እሰዱ ጥቕሙ ናይ ትምህርቲ ፈሊጦም ክትብል ትኽእል። እዚ ሕብረተሰብ ከምኡ ስለ ዘይኮነ ቀጻልነቱ ነዚ ትምህርቲ እዚ ኣሰካፊ እዩ። ስለዚ ከም ለበዋስ ዝምልከቶም ኣካላትን መሻርኽትን ነዛ ጉዳይ እዚኣ፣ እዚ ሕብረተሰብ እዚ በዛ ዘለዋ ጀሚርዋ ዘሎ ክቕጽል፣ ለውጢ ናቱ ንኽንርእስ ገለ ፍታሕ ናይ ቁርሲ፣ ገለ ነገር ናይ መሕደሪ ኣብያት ትምህርቲ ዝግበረን ዘሎ ገለ ክፍታሕ ከምኡ እንተኾይኑ ቀጻልነት ክርከቦ እዩ እዚ ትምህርቲ እዚ። እንተዘይኮነ ግን ልክዕ ከም ኣብ ርእሲ ደንደስ ተኺልናያ ወይ ከዓ መስሪትናያ ዘላ ገዛ ጥራሕ ክኸውን። እዚኣ ቀንዲ ለበዋ ናተይ ማለት እዩ። እዚ ከባቢ እዚ ኣነ ካብ ናተይ ርእይቶ ቀጻልነቱ ክረጋገጽ እንተኾይኑ፣ ሓደ እቲ ማሕበራዊ ኣገልግሎት ተዋዲዱ እቲ ህዝቢ ክጥርነፍ ክክእል ኣለዎ። ካልእ ኩለን እተን ኣካላት መንግስቲ ኣብዚ ወፍሪ ክገብራ ክእል ኣለወን። ብደረጃ ሃገር ወፍሪ ክግበር ኣለዎ። እዚ ከባቢ እዚ ውሑድ ከባቢ ኣይኮነን። ናይ 400 500 ኪሎ ሜትር ዝዝርጋሕ ጎላጉል እዩ ኣብዚ ዘለና። ገፊሕ ጎላጉል እዩ። ብሳ ክተርክበሉ ትኽእል ከባቢ ኣይኮነን። ካልእ ነዚ ከባቢ እዚ ዝምልከት ዓውደ ዘተ ከምዚ ሕጂ ንሕና ኣብ ማስ ሜድያ ንገብሮ ዘለና፣ ዋላ ብኣኬባታት ድዩ ብካልእ ኣጋጣሚታት ነዚ ከባቢ እዚ ዝምልከት ዓውደ ዘተታት ክምደብ ክክእል ኣለዎ። ምክንያቱ እዚ ከባቢ እዚ ናይ ሓቂ ተወፂዑ ኣሎ፣ ተሪፍና ኣሎ። ብከመይ ጌርና ናስዕባ ከዓ ንሓደ ኣካል ወይ ንሓደ ሚኒስትሪ ዝግደፍ ዕማም ዘይኮነስ ንኩሎም ኣካላት መንግስትን ግንባርን ሰራዊትን ዝምልከት ስለ ዝኾነ ኣኢድና እንተእቲናሉ ከምቲ ተዓዊትናሉ ዘለና ከባቢታት ክንዕወተሉ ንኽእል ኢና። እንተዘይኮይኑ ብሓደ ሚኒስትሪ ወይ ብሓደ ኣካል ዝዕመም ከባቢ ከም ዘይኮነ ኣነ ንኩሉ ሰማዒ ናይዚ ማስ ሜድያ ክገልጸሉ ክእል እፈቱ። ብምኽንያት ዝኽሪ መበል 28 ዓመት ናጽነት ኤርትራን ስነ ስርዓት መዕጸዊ ትምህርቲ ምምሕዳር ከባቢ ኣጉማይት ዝተፈላለየ መደባት ቀሪቡ። ኣብቲ መደብ ሚኒስትር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ፣ ኣዛዚ እዚ ምዕራብ ሰሜን ኮሎኔል ዮናስ ብፁዕ ኣምላኽ፣ ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣቶ መሓመድ ዓሊ ኢብራሂም፣ ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ጋሽ ባርካ ነቲ ብተምሃሮን ነበርትን ዝተኻየደ ድሙቕ ወግዒ ተሳቲፎሞ። ነቲ ዝተዳለወ ምርኢት ኤግዚቢሽን እውን ተዓዚቦም። ጉዕዞ 1000 ኪሎ ሜትር ብሓንቲ ስጉሚ ከም ዝፍልም፣ እዚ ኣብ ኣጉማይት በቂሉ ዘሎ ፈልሲ ትምህርቲ ዝያዳ ክዕንብብን ክፈርን ጻዕርን ስራሕን ከድልዮ እዩ። እቶም ናይ ጽባሕ ፍረ ዝኾኑ ተምሃሮ ኣብ ዝለዓለ ደረጃ በጺሖም መነባብሮ ህዝቦምን ከባቢኦምን ክቕይሩ እዩ ባህጎም። ባህጎም ክሰምር ድማ ትምኒትና እዩ። ናይ ሳልስቲ ጻንሖት ስራሕ ዛዚምና ናብ ኣስመራ ተበጊስና። እቶም ዓመት ሙሉእ ዝመሃሩ መምሃራን ትምህርቲ ዓጽዮም ምሳና ሓቢሮም ተበጊሶም። ኣብ ሰማያት እታ ምድሪ ዓርኮብኮባይ እናተዓዘብናን ናብተን ዘይበጻሕናየን ከባቢታት ኣታይ፣ ሎኳይብ፣ ሓረናይት፣ ሃሬርብ፣ ሃዋን ረጋጋትን ኣፍ ሃምበክታን ክንምለስ እናተሃንጠና ብኣንፊ ተሰነይ ዝርከባ ዓድታት እናሰንጠቕና ናብ ኣስመራ ተመለስና።